ዕዙዝ ሰላምታና ተቐበሉ። ኣብ ርሑቕን ኣብ ቀረባን ኮንኩም ነዚ መደብ እዚ ትከታተሉ ሰዓብትና ከመይ ቀኒኹም? ሎሚ ሶኒ 12 ሓምለ ናይ 2021 እዩ። ውሽጣዊ ዜናታት ሽወደን ኣህጉራዊ ዜና ብምቕራብ ነዚ ሰዓት እዚ ዜና ብምድላው ምሳኹም ዘለኹ ሳሙኤል ሓጎሴ። ኣርእስቲ ዜና ክንፍልም ኢና። ሰናይ ምክትታል። መምርሒ ፍቓዶም ዝምንዝዑ ሰባት ይበዝሑ ኣለዉ ተባሂሉ። ቤት ፍርዲ ማልሞ ብጉዳያት ይግባይ ይዕለቕለቕ ከም ዘሎ ተነጊሩ። ናይ ቅትለት ገበናት ብትሕቲ ዕድመ ይፍጸም ከም ዘሎ ብዙሓት ማዕከናት ይገልጻ ኣለዋ። ሓደ ሓኪም ብምጥፍፋእ ተኸሲሱ። ቁጽሪ መምርሒ ፍቓዶም ዝምንጠሉ ሰባት ይበዝሕ ከም ዘሎ ተነጊሩ። ካብ ጥሪ ክሳብ ሰነ ኣብ ዝነበረ ናይ 6 ኣዋርሕ ግዜ 22,476 ሰባት መምርሒ ማኪና ከም ዝተመንዝዑ በዓል መዚ መጓዓዝያ ሽወደን ትማሊ ሰንበት ኣብ ዘውፅኦ ጸብጻብ ሓቢሩ። እዚ ናይ ሎሚ ዓመት ጸብጻብ ምስ ናይ ዓሚ ተመሳሳሊ እዋን ክነጻጸር እንከሎ ቁጽሪ ናይቶም መምርሒ ፍቓዶም ዝምንዝዑ ሰባት ብልዕሊ 10 ሚእታዊት ይውስኽ ከም ዘሎ ይግለጽ። ካብ ዓመት ናብ ዓመት ቁጽሪ ናይቶም መምርሒ ፍቓዶም ዘውፅኡ ሰባት እንዳወሰኸ ይኸይድ እኳ እንተሎ፣ ምውሳኽ ናይቶም መምርሒ ፍቓዶም ዝምንዝዑ ሰባት ግን ምሕያሉ ቁጽጽር ፖሊስ ይገልጽ። ኣብቲ ጸብጻብ ሰፊሩ ከም ዝርከብ ብቐጻሊ እቲ ምምንዛዕ መምርሒ ፍቓድ ዝኸተለ ምኽንያታት ዝተፈላለየ እኳ እንተኾነ፣ እቲ ቀንዲ ግን ካብ መጠን ንላዕሊ ምንሃር ከም ዝኾነን እቶም ዝበዝሑ ፍቓዶም ዝተመንዝዑ ሰባት ከኣ መንእሰያት ምዃኖም እቲ ዝወፀ ጸብጻብ ይገልጽ። ቤት ፍርዲ ማልሞ ብጉዳያት ይግባይ ይዕለቕለቕ። እቲ ኣብ ከተማ ማልሞ ዝመደበሩ ንጉዳያት ሽወደን ዝምልከት ይግባያት ናይ መርኣያ ሓላፍነት ዝተዋህቦ ምምሕዳራዊ ቤት ፍርዲ ናብኡ ዝለሓኸ ናይ ይግባይ ዝምልከት ጉዳያት ኣዝዮም በዚሖም ከም ዘለዉ ጋዜጣ ኤክስፕረስን ገሊጻ። ኣብ ዓመት 2018 መንግስቲ ሽወደን ብዘተኣታተዎ ሓድሽ ሕጊ ምስ ዝኾነ መንግስታዊ ቤት ጽሕፈት ጉዳይ ምስ ዝህልወካ እሞ ኸኣ ኣብ ውሽጢ 6 ወርሒ ውሳነ ምስ ዘይወሃበካ ነቲ ጉዳይ ንምቅልጣፍ ክትሓትት ከም ትኽእል ከም ዝተገብረ ይፍለጥ። ምርካብ ዜግነት ሽወደን ሓደ ካብቶም ኣዝዩ ነዊሕ ግዜ ዝወስድ ጉዳያት ምዃኑ ብዝተፈላለየ ማዕከናት ከኣ ክግለጽ ዝጸንሐ ጉዳይ እዩ። እቶም ዜግነት ድሕሪ ምምልካቶም መልሲ ደንጊና ዝብሉ ሰባት ከ እዮም ጉዳዮም ብቕልጡፍ ክረኣየሎም ናብ በዓል መዚ ኢሚግሬሽን ጠለብ ድሕሪ ምእታዉ እቲ በዓል መዚ ነቲ ጉዳይ ርእዩ ኣብ ሓጺር ግዜ ክውስኖ ከም ዘይክእል ድሕሪ ምሕባር ናብዚ ኣቐዲሙ ዝተጠቕሰ ቤት ፍርዲ ይግባዮም ክልእኩ ዝረኣዩ ዘለዉ። እቲ ኣብ ከተማ ማልሞ ዝመደበሩ ቤት ፍርዲ ይግባያት ነቲ ንዜግነት ሽወደን ዝምልከት ይግባያት ናይ ምርኣይ ሓላፍነት ድሕሪ ምውሳዱ ጥራይ ከባቢ 50,000 ምስ ዜግነት ዝተተሓዘ ይግባያት ተቐቢሉ ምህላው እቲ ዜና ይሕብር። ብዙሓት ናይ ቅትለት ገበናት ብትሕቲ ዕድመ ይፍጸሙ ከም ዘለዉ ተገሊጹ። ቁጽሪ ናይቶም ብገበናት ቅትለት፣ ፈተነ ቅትለት ከምኡውን ኣብ ቅትለት ኢድ ብምሕዋስ ዝኽሰሱ ትሕቲ ዕድመ እንዳወሰኸ ይኸይድ ምህላው ካብ ኣኽባሪ ሕጊ ሽወደን ዝተረኽበ ሓበሬታ መሰረት ምግባር ሬድዮ ሽወደን ጸብጺባ። ፖሊስ ሽወደን እውን ብወገኑ እቶም ኣብ ገበን ዝነጥፉ ወገናት እቲ ክበድ ዝበለ ምስ ቅትለት ዝተተሓሓዘ ስራሓት ንትሕቲ ዕድመ ይወሃብ ምህላው ዘመላኸተት ምዕባለታት ከም ዝተረኣየ ተንቢሁ። ኣብ ብዙሓት ዝተፈጸሙ ናይ ቅትለት ገበናት እቶም ቀንዲ ፈጸምቲ ናይቲ ገበን ትሕቲ ዕድመ ኮይኖም ረኺብናዮም ኣለና ክብል መራሒት ገበናዊት ምርመራ ኣብ ደቡብ ሽወደን ዝኾነት ኣና ቫርኬቪስት ገሊጻ። ሓደ ሓኪም ብምጥፋእ ተኸሲሱ። ኣብ ከተማ ቦሮስ ኣብ ዝርከብ ሆስፒታል ከም ሓኪም ተቖጺሩ ክሰርሕ ዝጸንሐ ሓኪም ኣብታ ጎኒ ጎኒ ስርሑ ዝኸፈታ ክሊኒክ ብዝፈጠሮ ምጥፋእ ተኸሲሱ ድሕሪ ምጽናሕ ናብ ቤት ፍርዲ ቀሪቡ ምህላው ሬድዮ ሽወደን ሓቢራ። እቲ ሓኪም ነታ ክሊኒክ ምርመራታት ኮሮና ቫይረስ ንምክያድን ምስ መገሻ ዝተተሓሓዘ ካብ መልከፍቲ ናይቲ ቫይረስ ነጻ ምዃንካ ዘርኢ ምስክር ሰነድ ክጽሕፍን ከም ዝጸንሐ ምፍላጥ ኮይኑ፣ ድሒሩ ብዝተገብረ ምርመራታት እቲ ሓኪም ነቲ ዝወሰዶ ጽሞና ከይመርመረ ናብቲ ቫይረስ ነጻ ምዃኑ ዝሕብር ሰነድ የዳሉ ከም ዝጸንሐ፣ ብሰንኪ እዚ ኸኣ ክሱስ ናብ ቤት ፍርዲ ክብየነሉ ከም ዝኽእል ናብቲ ጉዳያት ቅርበት ዘለዎ ኣኽባሪ ሕጊ ከም ዝሓበረ ሬድዮ ሽወደን ኣብ መወዳእታ ገሊጻ። ምጥፍፋእ ንመደበራት ዝዓለመ ስጉምቲ ብጌጋ ዝኸፈለ ዝተፈላለዩ ሓገዛት ንምንካይ ዝዓለመ ጻዕርታት ይካየድ ምህላው ካብ በዓል መዚ ማሕበራዊ ውሕስነት ሽወደን ዝተረኽበ ሓበሬታ የረድእ። እቲ ኣብ መንጎ ዝተፈላለዩ መንግስታዊ ትካላት ዝግበር ዘሎ ጻዕርታት ኣብ ምልውዋጥ ሓበሬታ መሰረት ዝገበረ ኮይኑ፣ ኣጠፋፊእካ ዘይምልከተካ ገንዘባዊ ሓገዛት እትወስደሉ መንገድታት ንምዕጻው ዝዓለመ ምዃኑ ይሕበር። ብመሰረት ናይቲ ዝተገብረ ዝርርባት መንግስታውያን ትካላት ጥራይ ዘይኮና ዞባታት እውን ኣብ ምልውዋጥ ኣገዳሲ ዝኾነ ሓበሬታ እጃመን ከበርክታ ከም ዘለወን ተገሊጹ። ቤት ጽሕፈት ማሕበራዊ ውሕስነት፣ ቤት ጽሕፈት ዕዮ ከምኡ እውን በዓል መዚ ትምህርታዊ ድጋፍ ገለ ካብቶም ኣብ ሽወደን ገንዘባዊ ሓገዛት ዝህቡ ትካላት ክኾኑ እንከለዉ፣ እቲ ዘይምልከተካ ሓገዝ ናይ ምውሳድ ፈተነታትን ሸፈጥ እውን ነዘን ትካላት ማእከል ዝገበረ ምዃኑ ዝተፈላለዩ ወገናት ይገልጹ። ዝኸበርኩም ተዓዘብቲ፣ ቀንዲ ዜናታት ውሽጢ ሃገር ሽወደን ኢኹም ክትከታተሉ ጸኒሕኩም። ሓጸርቲ ዜናታትን ሃገራዊ ዜናን ነቕርበሉ ሰዓት ኣኺሉ ኣሎ። ምሳና ጽንሑ። ጎነጽ ዝሓወሰ ናዕቢ ኣብ ደቡብ ኣፍሪቃ ተራእዩ ከም ዘሎ ተገሊጹ። ድሕሪ ምእሳር ፕሬዚደንት ደቡብ ኣፍሪቃ ነበር ጃኮብ ዙማ ኣብታ ሃገር ጎነጽ ዝሓወሰ ናዕቢ ተኸሲቱ ምህላው ኣጃንስ ፍራንስ ፕሬስ ሓዊስካ ብዙሓት ማዕከናት ዜና ዓለም ገሊጸን። እቲ ናዕቢ ብደገፍቲ ጃኮብ ዙማ ዝተበገሰ ኮይኑ ካብ ቤት ማእሰርቲ ንኽፍታሕ ክብሉ ዘካይድዎ ዘለዉ ናይ ዓቕሊ ጽበት ናዕቢ ምዃኑ እውን ይሕበር። እቲ ኣብ ኳዙሉ ናታል ዝተሰመየ ዞባ ዝተጀመረ ናዕቢ ናብ ከተማ ጆሃንስበርግ ሊሒሙ ከም ዘሎን ፖሊስ እቲ ሃገር እውን ነቲ ናዕቢ ኣብ ምብጋስ ወሳኒ ተራ ተጻዊቶም ዝበሎም ዛጊት 28 ሰባት ቀርፊዱ ከም ዘሎ ይንገር። ኣፍጋኒስታን ዜጋታት ኣይቅበልን እየ ክትብል ገሊጻ። ኣፍጋኒስታን ነቶም ካብ ሽወደንን ካልኦት ሃገራት ኤውሮጳን ዝጥረዙ ዜጋታት ክትቅበል ድልውቲ ከም ዘይኮነት ካብታ ሃገር ዝወፀ ጋዜጣዊ መግለጺ ምርኩስ ብምግባር ጋዜጣ ኤክስፕረስን ሓቢራ። ብመሰረት ናይቲ ዝወፀ መግለጺ እቲ ውሳኔ ንዝቕጽል ሰለስተ ኣዋርሕ ዝምልከት ኮይኑ ምውጻእ ሰራዊት ኣሜሪካን ምስፍሕፋሕ ምንቅስቓስ ጣሊባንን ፈጢርዎ ብዝርከብ ሓድሽ ወጥርን ኣብታ ሃገር ተኸሲቱ ዘሎ ሳልሳይ ማዕበል ምስፍሕፋሕ ኮሮና ቫይረስን ዝተደረኸ ምዃኑ ይሕበር። ከም ግብረ መልሲ ናይዚ ከዓ ሰልፊ ሞደራተር ሽወደን መንግስቲ ነቲ ሃገር ክህቦ ዝጸንሐ ሓገዛት ደው ክብል ጸዊዑ ኣሎ። ዝኸበርኩም ተዓዘብትና፣ ንሎሚ ንዓኹም ዝበልናዮም ውሽጣዊ ዜናታት ሽወደንን ሃገራዊ ዜናን በዚ ክንዛዝም ኢና። ኣብ ኢሜይልና ዝለኣኽኩሞ ሃናጺ ርእይቶ በጺሕና ኣሎ። ብጣዕሚ ኢና ነመስግን፣ ክትቅጽልዎ ድማ ነዘኻኽር። ኣብ ዩቲዩብ፣ ኣብ ኢንስታግራም፣ ኣብ ቲክቶክ ክትረኽቡና ትኽእሉ ኢኹም። ሼር ብምግባር ናብ ካልእ ክበጽሕ ኣይንሰልኪ። ኣብ ዝቕጽል መዓልታት ብተመሳሳሊ ዜና ክሳብ ንራኸብ ደሓን ኩኑ ብምባል ንፋነወኩም። ሰላም።